ሰላም ሰላም ተኸታተልቲ ሲነማ ሰመረ፣ ከመይ ጸኒሕኹም? ጸብጻብ ሓምሻይ መድረኽ ዙር ዞባ ማእከል ዝምልከት ሒዝና ቀሪብና ኣለና። ፈለማ ግን ንዕቤት እዛ ቻነል ምሳና ላይክ ምግባር ክትፍልምዎ ደጊምና ነዘኻኽር። ብፈደሬሽን ብሽክለታ ዞባ ማእከል ተወዲቡ ዝካየድ ዘሎ ውድድር ዙር ዞባ ማእከል ሎሚ ዓርቢ 27 መጋቢት ኣብ መስመር ኣስመራ ጊንዳዕ ኣስመራ በጺሕካ ምምላስ ብናይ 91 ኪሎ ሜተር ዝሸፈነ ውድድር ቀጺሉ ውዒሉ። በዚ መሰረት ኣብዛ ዕለት ሰለስተ ናይ ዓቐበት ነጥቢ ዘውህባ ተሰሪዐን ነይረን። ኣብ ቀዳመይቲ ቅጽበታዊ ውድድር ኣብ ምምላስ እምባትካላ ኣብ መበል 51 ኪሎ ሜተር ኣብ ዘካየደ ቅጽበታዊ ውድድር ብርኽቲ ፍስሃየ ጋንታ ዓራ ቀዳመይቲ ኮይና ክትዕወት ከላ፣ ሲዶን ሃብቶም ካብ ሰራይር ሳዋ እግሪ እግራ ኣትያ። ንክልተ ቀዳሞት ዕዉታት ጥራይ ነጥቢ ዘውስዳ ብምዃነን ድማ ናይ ክልተን ሓደን ነጥቢ ከሲበን። ብድሕሪ እዛ ቅጽበታዊ ውድድር ዝተፈላለያ ተቐዳደምቲ ቅድሚ ነፋሲት ምእታወን ንሓያል መጥቃዕቲ ብምክያድ ጉጅላታት ክመቓቕላ ክኢለን እየን። ብጫ ናይ ግዜ ማልያን ማልያ ኣንበሳ ዓቐብን መሊሳ ናብቲ መድረኽ ዝኣተወት ተቐዳዳሚት ጋንታ ዓራግ ብርኽቲ ፍስሃየ ግና ንምእማኑ ብዘጸግም ዓይነት ኣረጋግጻ ኣብ እግሪ ዓቐበት ነፋሲት ንኹለን መወዳድርታ ራሕሪሓ ኣብ ሰይድሺ ተዳልያ ንዝነበረት ናይ ዓቐብ ነጥቢ ቀዳመይቲ ኮይና ብምዕዋት ንውህሉል ዓቐበት ነጥባ 5 ነጥቢ ብምውሳኽ ናብ 11 ክብ ኣበለቶ። ሲዶን ሃብቶም፣ ሮዚና ብርሃነ፣ ቤትኤል እስቲፋኖስ፣ ሚዛን ሃብተስላሰ ድማ ድሒረን ዝተዓወታ ተቐዳደምቲ እየን። ብርኽቲ ፍስሃየ ግና ዓባይ ጉጅለ ከተርክባስ ይትረፍ ኣማዕድያ ንኽትሪኣ እውን ዕድል ኣይረኸበትን። ኣብ መወዳእታ ከኣ ንውድድራ ብ3 ሰዓትን 12 ደቂቕን 14 ካልኢትን ብዝኾነ ግዜ ንመወዳድርታ ብ4 ደቂቕን 50 ካልኢትን ብዝኾነ ግዜ በሊጻ ቀዳመይቲ ኮይና ብምዕዋታ 10 ናይ ዓቐበት ነጥቢ ከምኡ እውን 6 ነጥቢ ናይ ቀጠልያ ማልያን ኣብ ሕሳባ የእትያ። ብተወሳኺ ብርኽቲ ኣብዛ መድረኽ ብዘንጸባረቐቶ ብቕዓት ብልጽቲ ተቐዳዳሚት ተዓዋቲት ሓምሻይ መድረኽን ተባሂላ ኣብ ፖድየም ደይባ። ኣብዛ መድረኽ ካልኣይቲ ኮይና ዝተዓወተት ቀጠልያ ናይ ነጥቢ ማልያ መሊሳ ዝኣተወት ሮምና ጉዕሽ ካብ ደንደን ክትከውን ከላ፣ ሳልሰይቲ ሲዶን ሃብቶም ሰራይር ሳዋ፣ ሳልሰይቲ ናርዶስ ጸጋይ ጋንታ ደቡብ፣ ራብዐይቲ ሮዚና ብርሃነ ካብ ደንደን፣ ሓምሸይቲ ደሊና ግርማይ ካብ ሰራይር ሳዋ፣ ሻድሸይቲ ሚዛን ሃብተስላሰ ካብ ጋንታ ደቡብ፣ ሻውዐይቲ ኣድያም ዳዊት ካብ ጋንታ ደንደን፣ ሻምነይቲ ቤትኤል እስቲፋኖስ ካብ ጋንታ ጋላ ነፍሒ፣ ታሽዐይቲ ሱዛና ፍስሃየ፣ 10ይቲ ሄርሜላ ስምኦን ክልቲአን ካብ ጋንታ ደቡብ ብምዃን ናይ መድረኽ ዓወት ኣመዝጊበን። ብሓፈሻ ኣብ ማልያ ዓቐብ ብርኽቲ ፍስሃየ ብ21 ነጥቢ ምዕዋታ ከተረጋግጽ ከላ፣ ሲዶን ሃብቶም ብ10 ነጥቢ፣ ሮምና ጉዕሽ ብ8 ነጥቢ ክሳብ ሳልሰይቲ ተዓዊተን ኣለዋ። ብውህሉል ነጥቢ ዝመርሓ ዘለዋ ተቐዳደምቲ ሮምና ጉዕሽ ብ25 ነጥቢ፣ ናርዶስ ጸጋይ ብ13 ነጥቢ፣ ሲዶን ሃብቶም ብ11 ነጥቢ ተበላሊጸን ኣብ መዛዘሚ መድረኽ ክኣትዋ እየን። ብሓፈሻ ብውህሉል ግዜ ዝመርሓ ዘለዋ ተቐዳደምቲ ድማ ናይ ጋንታ ዓራግ ብርኽቲ ፍስሃየ ብ9 ሰዓትን 55 ደቂቕን 37 ካልኢትን ብዝኾነ ግዜ ክትመርሕ እንከላ፣ ሮዚና ብርሃነ ናይ ደንደን ብ5 ደቂቕን 8 ካልኢትን ፍልልይ፣ ሲዶን ሃብቶም ናይ ሰራይር ሳዋ ብ5 ደቂቕን 10 ካልኢትን ፍልልይ ይስዕባ ኣለዋ። ኣብ ናይ ጋንታ ቅልስ ድማ ጋንታ ደንደን ብ30 ሰዓትን 3 ደቂቕን 33 ካልኢትን ብዝኾነ ግዜ ቀዳመይቲ ኮይና ትመርሕ ኣላ። ጋንታ ደቡብ ብ2 ደቂቕን 9 ካልኢትን፣ ጋንታ ሰራይር ሳዋ ብ2 ደቂቕን 19 ካልኢትን ፍልልይ ተመራሪሐን ይስዕብኣ። ሻድሻይ መድረኽን መዛዘምን ናይ ደቂ ኣንስትዮ ሰንበት 29 መጋቢት ኣብ ከባቢ ኢንሹራንስ ክዛዘም እዩ። ቀዳም 28 መጋቢት ቀዳማይ መድረኽ ዙር ዞባ ማእከል ናይ ጁኒየር ተቐዳደምቲ ደቂ ተባዕትዮ ኣብ ሰዓታት ቅድሚ ቀትሪ ካብ ኣስመራ እንዳ ክርቢት ተበጊሱ ዓዲ በርበረ በጺሕካ ምምላስ ብናይ 125 ኪሎ ሜተር ዝሸፈነ ውድድር ቀጺሉ ክውዕል እዩ። ክቡራት ተኸታተልቲ ሲነማ ሰመረ፣ ንሕና እውን ነዚ ተኸታቲልና ኣባኹም ከነብሎ ኢና። ነቕርበልኩም ዘለና መደብ ትዓግቡ ምህላውኩም ሰብ ሙሉእ ተስፋ ኢና። ነዚ መደብ ኣብ ኩሉ ንኽበጽሕ ግን ሼር፣ ላይክ፣ ከምኡውን ሳብስክራይብ ዘይገበርኩም ሳብስክራይብ ክትገብሩ ንላቦ። ምኽንያቱ ንሕና ኣብ ዝተፈላለየ ግዜን ሰዓትን ነዚ መደብ ተኸታቲልና ናባኹም ነብጽሖ ኣለና። እዛ ቻነል ንዕብየታ ድማ ናትኩም ግደ እዚ ንብለኩም ዘለና ስለ ዝኾነ፣ ነቶም ሳብስክራይብ ዝገበርኩም ከኣ ኣዚና ነመስግን። ሼር ጌርኩም ኮመንት ንዘለኩም ሃናጺ ርእይቶ ድማ ኣብ ናይ ኮመንት ሴክሽን ክትጽሕፉልና ንላቦ። ካብዚ ቀጺልና ምስ ተዓዋቲት ብርኽቲ ፍስሃየን ኣሰልጣኒኣ ሳይሞን ተኽለኣብን ዘካየድና ዕላል እውን ናባኹም ከነብሎ ኢና። ደጊምና ሰናይ ምክትታል። ዝኸበርኩም ተኸታተልትና፣ ከምዚ ደጊምና ደጋጊምና ክንገልጾ ዝወዓልና፣ ተቐዳዳሚት ብርክቲ ፍስሃየ ናይ ጋንታ ዓራግ ንመወዳደሪ ኣስመራ ጊንዳዕ ንዓቐበት ብጣዕሚ እያ ከም ማይ ክትሰትዮ ውዒላ። ንኹለን መወዳድርታ ራሕሪሓ ድማ ንበይና ኣብ ቤት ገርግሽ ቀዳመይቲ ኮይና ተዓዊታ ኣላ። ብርክቲ ፍስሃየ ነዚ ካብ እግሪ እንዳ ፈሓም ነፋሲት ኣትሒዛ ንበይና ዝቖረጸቶ መንገዲ ከመይ ይመስል ነይሩ ንበይንኻ ጉዕዞን እንታይ ዓይነት ብቕዓት ሒዛ ከም ዝነበረትን ድማ ሕጂ መብርሂ ክትበና እያ። ፈለማ ብርክቲ እንኳዕ ሓጎሰኪ። ከመይ ነይሩ ውድድር? ቴንኪዩ ሓጎስ ለህና ነዚ ዓወት ዘብቅዓኒ ፈጣሪ ከመስግኖ ይደሊ። ቀጺለ ጸወታ ጽቡቕ ነይሩ። ከምቲ ፊልደይ እውን ቀንዲ ነኺሰላ ዝኣተኹ ነዛ ስቴጅ ናይ ነፋሲት እያ ናይ ጊንዳዕ እያ ነይራ። ስለዚ ኣብዛ ናይ ጊንዳዕ ከኣኒ ጽቡቕ ብቕዓት ከንጸባርቕ እየ ሓሲበ ነይረ። ከምኡ ኸኣ ፈጣሪ ገይርለይ ማለት እዩ። ልክዕ ከምቲ ግዜ ተቐራራቢ እዩ ነይሩ ኣብ ናይ ብጫ ማልያ ምስ በዓል ሮዚና ከምኡ እውን ኣድያም ተስፉ ማለት እዩ። ስለዚ ንዕና ግፍሒ ክኣቱ እዩ እቲ መደበይ ነይሩ። ኣምላኽ ይመስገን ከኣኒ ካብ እንዳ ፈሓም ቆሪጸ መት ፊልደይ ተጠቂመ ማለት እዩ። ስጋዕ ኣብዛ ላስት ወዲአ ማለት እዩ። ጽቡቕ። እስከ ቅድሚ እታ ብሬክ ኣውት ምግባርኪ፣ እስካቶ ቀቅድሜኺ ሰለስተ ተቐዳደምቲ እየን ብሬክ ኣወይ ገይረን። ንዐኣን ኣርኪብኪ ድማ ኢኺ ግብረ መልሲ ንበይንኺ ኬድኪ። ኣስጊኤናኺ ነይረን ዶ? ብዙሕ ግዜ እውን ብማዕዶ ኢኺ ተማዕድውየን ነይርኪ። ብዙሕ ግዜ እውን ክትብየን ኣይከኣልክን። ከመይ ነይራ? ብልክዕ ኣብ ዓቐብ ንዝቖረጸካ ሰብ ከተልግቦ ማራ እዩ ዘሸግረካ፣ ብፍላይ እንድሕር ተገፊሑ። ስለዚ ማራ ከግፍሓ ይደለኹ ነተን ሃዲመን ነበራ። እንደገና ከኣ ልክዕ ከምቲ ኣሰልጣኒ ዝበለኒ ካብ እንዳ ፈሓም ስለ ኢልኒ ዝነበረ፣ ካብኣ ገይረ ንዐኣን ኣርኪበ ከለኹ ክኸይድ እዩ ነይሩ መደበይ፣ ከምኣ ከኣ ገይረ ማለት እዩ። ቅድሚ ሕጂ ኣብ ተመሳሳሊ ውድድር ዘዋሪት ዋንጫ ናይ ዝሓለፈ ዓመት ምስ ሱዛን ፍስሃየ ኢኽን በይንኽን ብሬክ ኣወይ ጌርክን ወዲእኽንኦ። ሎሚ ግን ንበይንኺ ኢኺ ነዚ 25 ኪሎ ሜተር ካብ ነፋሲት ዝነበረ ዛዚምክዮ እሞ፣ እስከ ነዊሕኪ ዶ? እንታይ ዓይነት ከ ክትውድእዮ ኢልኪ ሓሲብኪ ዶ? ወይ ነዊሓትኪ ዶ? ከመይ ይመስለኪ? እወ፣ ዝሓለፈ ዓመት ምስ ሱዚ ከምኣ ጌርና ነይርና። ሓቂ ትሓይሽ ንናይ ዓቐብ ፊልደይ ስለ ዝኾነ ማራ እየ ሰሪሐሉ። ስለዚ ልክዕ ከምታ ናይ ዓሚ ነበረት፣ ሕጂ እውን ክትደግምያ ኣለኪ ስለ ዝበለኒ ኣሰልጣኒ፣ ልክዕ ከምኣ ገይረያ ማለት እዩ። ኣምላኽ መስገን ከኣኒ ነዚ ዓወት እዚ በቂዐ። ጽቡቕ እሞ፣ ሰለስቲኡ ናይ ዓቐበት ተዓዊትክሉ ኣለኺ ሎም መዓልቲ። ናይ ዓቐበት ኣፍሊጥኪ ኢኺ፣ ተሰሪዐን ዝነበራ ሰለስተ ናይ ዓቐበት ምስዛ ናይ መድረኽ እንኮላይ ስለ ትሕሰብ፣ እቲ ናይ ዓቐበት ማልያ ወኒንክዮ፣ እቲ ናይ ግዜ እውን ኣፍሊጥኪ ኢልና ንግምግም ንኽእል ዶ? በዚ ኣመዝጊብክዮ ዘለኺ ግዜ ሓንቲ ናይ ከተማ ሰርኪት ጥራይ እያ ተሪፋ ዘላ። እወ፣ ብልክዕ ሰንበት ብሰላም ጀሚሩ ብሰላም የወድኣኒ ፈጣሪ። ልክዕ ኣነ ወዲኤዮ እየ ዘለኹ። ናይ ብጫስ ዳርጋ ተወዲኡ እየ ዝብል። ከምዚ ናይ ዓቐብ ተወዲኡ ዘሎ። ኣምላኽ ብሰላም ጀሚሩ የወድኣኒ እያ። ደጊመ እንቋዕ ሓጎሰኪ ብሽም ኩሎም ተኸታተልትና፣ ብርክቲ ፍስሃየ። ካብዚ ንላዕሊ ኣብ ናይ ሃገር ውድድር ከምኡ እውን ኣብ ናይ ደገ ክንርእየኪ ሰብ ሙሉእ ተስፋ ኢና። የቐንየልና። ክቡራት ተኸታተልቲ ሲነማ ሰመረ፣ ከምዚ ደጋጊምና ንገልጾ ዘለና፣ ጋንታ ዓራግ ሎሚ ዓቢ ዝኾነ ዓወት እያ ኣብ ተቐዳዳሚት ብርኽቲ ፍሳይ ኣመዝጊባ። ኣሰልጣኒ ጋንታ ዓራግ ሳይሞን ተኽለኣብ ድማ ነዚ ናይ ሎሚ ተሓፊሱ ዘሎ ዝተፈላለየ ዓወት ብብርኽቲ ክገልጸልና፣ መብርሂ ክህበና እውን ሓሳቡ ክገልጽ ኣብ ምሳና ኣሎ። ክቡራት ተኸታተልትና፣ ሕራይ ሳይሞን፣ እስከ ሎም መዓልቲ ዳርጋ ኣርባዕተ ማዳልያ ዓቢ ዓወት እያ ብርኽቲ ፍሳይ ኣመዝጊባ እሞ፣ ነዚ ናይ ሎሚ ዓወት ከመይ ትገልጾ? እንታይ ዓይነት ምድላው ጌርኩም ኢኹም ከኣቲኹም? መጀመርያ እቲ ልዑል ፈጣሪ ንከምዚ ዓይነት ዓወት ንደብጽሓና ከመስግኖ ፈቱ። ቀጺለ እቲ ምድላዋትና ከምቲ ኩሉ ንገብሮ ግዜ፣ ከም ኩሉ ግዜ ማለት እዩ፣ ተዳሊናሉ ኢና። እታ ቆልዓ ከዓ ከምዚ ናይ GC ተቐዳዳሚት ስለ ዝኾነት፣ ንኩሉ እቲ ሒዛቶ ዝነበረት ከዓ ካብ ክሮኖ ሜተር ጀሚርካ እቲ ማልያ ናይ ብጫ ሒዛቶ ነይራ። ንሱ እውን ኣየውፃእቶ፣ ንሱ ንባዕሉ እውን ሓደ ርእሰ ተኣማንነት ፈጢሩ እዩ ኣብቲ ናታ። ኣብቲ ናይ ዓቐብ እውን ዳርጋ ኩሉ እቲ ዝተዳለወ ናይ ዓቐብ ውድድራት ንኩሉ እውን ስዒራቶ እያ። ኣብዚ ከዓ ከምኡ ዓይነት ከምዚ ናይ ዓመ ማለት እዩ፣ ቅድሚ ሕጂ ብዚ ናይ ዙር ዞባ ማእከል፣ ዋንጫ ዞባ ማእከል እውን ከምኡ ዓይነት ስታይል ተፃዊታ ነይራ። ከምኡ ከም ትፃወት ርዱእ እዩ ነይሩ። ብዝኾነ ግን ፅቡቕ መዓልቲ ገይረልና ከዓ ንኩሉ ወርቂ መዳልያ ወሲዳቶ ኣላ ማለት እዩ። ጽቡቕ፣ ዝበለጸት ተቐዳዳሚት፣ ከምኡውን ናይ መድረኽ፣ ናይ ዓቐብ፣ ናይ ብጫ ማልያ ኣርባዕተ ሽልማት ወሲዳ ኣላ። ተሪፋ ዘላ ናይ ከተማ ውድድር እያ። ልዕሊ 5 ደቂቕ ኣብ ናይ ብጫ ማልያ ፈልያ እያ ዘላ። ከምኡውን ናይ ዓቐበት ኣፍሊጣ እያ ዘላ። እዛ ተቐዳዳሚት እዚኣ ሒዛቶ ዘላ ቁመናን ብቕዓትን ብሓፈሻ ክረአ እንከሎ፣ ማራ ካብተን ዘለዋ ተቐዳደምቲ ጸብለል ኢላ ኣላ እሞ፣ ፍሉይነታ ከመይ እዩ? እወ፣ እዛ ቆልዓ ኣዝያ ንፍዕቲ እያ። ምናልባት እቲ ዕድላት ኣየጋጠማን እምበር፣ ኣነ ፕሮፌሽናል ክትከውን፣ ካብተን ፕሮፌሽናል ኮይነን ኣለዋ፣ ከም በዓል ሞናሊዛ ዘይትሰንፍ ልዕሊአን እያ። ብዝኾነ ኣጋጣሚ ዕድላት ስለ ዝሰኣነት ግን ከምዚ ዕድል ኣይረኸበትን። ፕሮፌሽናል ኩሉ እቲ ኣተሓሳስባኣ፣ እቲ ኣዘዋውራ፣ ናይ ኣእጋራ ኣጠቓቕማ፣ ኩሉ ነገር ልክዕ ከም ፕሮፌሽናል እያ እታ ተቐዳዳሚት። ንኩሉ ነገር ትህባ ኣድቫይስ ከዓ ትቕበሎ። እሱ እቲ ዝያዳ ብልጫ ማለት እዩ። ብጣዕሚ ንፍዕቲ እያ። ካብዚ ዓዲ ወፂኣ ከዓ ፕሮፌሽናል ክትከውን ከዓ ኣነ ሙሉእ ተስፋ ኣለኒ ማለት እዩ። ኣብ ሃገርና እተን ኣለዋ ዝበሃላ ተቐዳዳሚት ሕጂ ብርኽቲ እያ ደላ። ከምዚ ናይ ሞናሊዛ ናይ ጓል ጋንታኣ፣ ሞናሊዛ ኣርኣያ ካባና እያ ከይዳ ካብ ጋንታ ዓራግ። ሕጂ ከዓ ብርኽቲ ፍሳያ ከዓ ከምኡ ዓይነት ዕድላት ከጋጥማ ከዓ በዚ ኣጋጣሚ ለወባይ ከመሓላልፍ ደሊ ማለት እዩ። ጽቡቕ ሳይሞን፣ እሞ ነዛ ናይ መዛዘሚ ተሪፋ ዘላ ናይ ከተማ ሰንበት ትግበር ሙሉእ ሙሉእ እታ ብጫ ማልያ እውን ከምታ ናይ ዓቐበት ክንዕወተላ ኢና ኢልኩም ዶ ትሓስቡ? እወ፣ ናይ ብጫ ማልያ እኮ 4 ደቂቕን ገለን ዋላ ሓንቲ ላፕሲ፣ ምኽንያቱ እቲ ታይም ጋፕ በታ ናይታ ዋን ላፕ ስለ ዝተሓሲ፣ ዳርጋ እቲ ናይ ብጫ እውን ዳርጋ ውሑስ ገይራቶ እያ። ምናልባት ዝኾነ ኣክሲደንት ተዘይኣጋጢሙ፣ እቲ ናይ ብጫ ማልያ ውሑስ እዩ። እቲ ናይ ዓቐብ ወሲዳቶ ዘላ፣ ናይ ቀጠልያ ማልያ ከዓ ሳልሰይቲ ስለ ዘላ፣ ኣብኡ ከዓ ጽቡቕ ሪዛልት ከተምጽእ ከዓ ተስፋ እገብር ማለት እዩ። ጽቡቕ ጸወታ፣ ነቲ ህዝቢ እውን ጽቡቕ ጸወታ ርኢና፣ እቲ ህዝቢ ተሓጒሱ፣ ጽቡቕ ውድድር ኮይኑ መወዳእታ ከዓ ብጽቡቕ ክውዳእልና ከዓ በዚ ኣጋጣሚ ለወባይ ከመሓላልፍ እፈቱ ማለት እዩ። ጽቡቕ፣ ደጊምና እንቋዕ ሓጎሰኩም። ኣብ መወዳእታ በዚ ኣጋጣሚ ክትብሎ ትደሊ ለበዋ፣ መልእኽቲ፣ ምስጋና ዕድል ክንበካ። ሕራይ፣ እቲ መጀመርያ እቲ ልዑል ፈጣሪ ነዚ ኩሉ ዓወታት ክንሓፍስ ኩሉ ነገር ህያው ድሃበና መጀመርያ ከመስግኖ ፈቱ። ካልኣይ ንጋንታና፣ ጋንታ ዓራግ፣ ባባ ኮስታ፣ ኩሎም እቶም ኣባላት ማለት እዩ፣ ላዕልን ታሕትን ኢሎም ንዓና ነታ ጋንታ ንምዕባይ፣ ኣብዚ እውን ሕጂ ዓጽዮመን ስለ ዘለዉ፣ እቲ እሱ እውን ሞቲቬሽን እዩ ንዓኣተን። ከምዚ ዓይነት ኣብ ቀጻሊ እውን ከምኡ መደባት ተገይሩ እቲ ጋንታ ድዓብየሉ ክገብሮ ከዓ በዚ ኣጋጣሚ ክሳይ ይገብር። እቲ ዝነበረ ናይ ፌደሬሽን እውን ጽቡቕ ውድድራት፣ ኩሉ ማለት እዩ፣ እቲ ውዳቤኦም፣ እቲ ብሰላም ተወዲኡ እቲ ውድድር ንደቂ ኣንስትዮ ተባሂሉ ጥራይ ናይ በይነን ከምዚ ዓይነት ዙራት ምግባረን ዓቕሚ ናይ ተቐዳደምትኻ እንታይ ዓይነት ይመስል ክትፍትሽ ከዓ ስለ ዝሕግዘካ ኣዝዩ ጽቡቕ እዩ። ብሓፈሻ ኩሉ ጽቡቕ ነይሩ። ምናልባት እቲ ሓደ ሓደ ዝረአ ነገራት ከዓ ኣብ ባይታ እንዳተዓራረየ ክኸይድ ስለ ዝኽእል፣ እቲ ዝበዝሐ ፐርሰንት ጽቡቕ ስለ ዝነበረ፣ ኣብ ቀጻሊ ከምዚ ዓይነት ጽቡቕ ውድድራት ከዳልዉ ከዓ በዚ ኣጋጣሚ ንኩልኹም ማለት እዩ፣ ንሲነማ ሰመራ ከዓ ኣብ ሃገርና ደሎ እንታይ ይመስል፣ እንታይ ዓይነት ተቐዳደምቲ ኣለዋና፣ ኣፕዴት ነቲ ሰብ ምትሕልላፍኩም ከዓ እቲ ዝዓበየ እዩ። ምኽንያቱ እቲ ኣብ ደገ ደሎ፣ ኣብ ውሽጢ ደሎ ብዝኾነ ሜድያ ክሰምዖ ክእል፣ እቲ ኣብ ደገ ደሎ ግን ንጹር ሓበሬታ ከምኡ ዓይነት ምሃብኩም፣ እንታይ ዓይነት ኣሰልጣንቲ ኣለውና፣ እንታይ ዓይነት ተቐዳደምቲ ኣለዋና፣ እንታይ ዓይነት ባይታ ኣለና፣ ንኹሉ ዝፍትሽ እንታይ ዓይነት ፌደሬሽን ኣለና ስለ ዝኾነ፣ በዚ ኣጋጣሚ ከዓ ንዓኻትኩም ከዓ ዝያዳ ከመስግነኩም ፈቱ። ኣብ ቀጻሊ ከኣ ናይ ኩላትና ዓወት እዩ። ምኽንያቱ እቲ ሃገርና ኣብ ዝለዓለ ደረጃ በጺሓ፣ ተቐዳደምትና ብዙሓት ፕሮፌሽናል ከነጥሪ ከኣ በዚ ኣጋጣሚ ለበዋይ ከመሓላልፍ እፈቱ ማለት እዩ። የቐንየልና ኣሰልጣኒ ጋንታ ኣራግ ሳይሞን ተኽለኣብ፣ ንሕና እውን ብሽም ኩሎም ተኸታተልቲ ነመስግነካ። ዝኸበርኩም ተኸታተልቲ ሲነማ ሰመረ፣ እዚ ትከታተልዎ ዝጸናሕኩም ምስ ኣሰልጣኒ ሳይሞን ተኽለኣብ ናይ ጋንታ ኣራግ ኣብ ዛዚምና ኣለና። ዙር ዞባ ማእከል መዛዘሚ ሰንበት ናይ ከተማ ሒዝና ክንቀርብ ኢና። ጽባሕ ዝካየድ ናይ ጁኒየር ናይ ዙር ዞባ ማእከል ቀዳማይ መድረኾም እውን ብኸምዚ ኣገባብ ከነቕርበልኩም ኢና። ደጊመ ደጋጊመ ስለ ምክትታልኩም የመስግን። ሰላም።